إذاعة إيرنا الدولية صوت أريتري مستقل. راديو إيرنا ناصا دمص إرتراويان مرقتا سلومون أتاي لخطوعك كأمو تفرتاي توصر لي نيشتيخا كبرا سمعتي راديو إيرنا خميك أنيهم حجي خاب أديس أبابا مسايا مسمر تليفون دلو مرقتا سلومون تصفى مرياميو مرقتا سلومون كغني لي كبرتي هابلي اسخا وكيل ناي سدتنياتات ناي RCC إيخا خم غتل أبو مبركين كيخا تسرح أم عسكر سدتنياتات نيركا حج حلفة سومنون حدا حبريتا بزعوا سدتنياتات أب إيتوبيا زلو فلايكا معسكرات تقراي زلو أب حماق كنتاتكم زلو زفقون زجوينكم زلوون حبريتا هيبكا نيركامو اسكا مجمريا اسخاز حبريتا زي بخمي أقبابيخا رخيبكايو نسخان بعلخا أبيخا نيركا قدم رأي مجمرتان الزعد اللي زب مركبي يغني لك بالخير بمقطال أنا زنبر كله معسكر معيني مالتي نايتي بوتا سدتنياتات تقام مهلاو ناب حدش معسكر ناب دابات زتبهاله 9 حدن هكتار مريت ترخيبلنا نابو كلتيو معسكرات معين عند حرشن مقعز او زتبهاللو نخن السماع إلنا بزعبات السرارح نايتي منبر نايتي سدتنياتات بخمس عينت مسيوني سيارن آران عرفيبا بمقبار توايده ناب دابات مس 19 أبالات وإنما متينا مالتي بونو بوتي كوينات سلستولع سقابجي ناب كامبنا كنملس أيكالنان عبد دابات كوينا هجون دما بدي سبق كوينا دما تترعنا نتناي سدتنيا زقات موزلو دنسن نمسمع وين دما أفن مخانيلنا أب كتما دي سبا نركبالنا مالتي حجي عبا دي سبا خينكم بزعبا سدتنياتات معسكر زغرفكم إرتراويان سدتنياتات فلايكا أمريت تقراي تصبو كم زي اللو دموتو دقصلو تجأوبيكم دلو حبريتاتات يزرقحلو سخاتكم بزعبا زي الرقاقيتكم زفلتكم حبريتا اللي بخمي كترخبو لكم تحبريتا هو أقدم أبيلو زي زقاتم زلو شجر بتدقاقامي سلام معلو እንዳተባሃለ ኣብ ዝነበረሉ እዋን እውን መንነቶም ዘይተፈልጡ ዕጡቃት ናብ ማዓስከራት እንዳኣተው ናብ ማዓስከራት ማይና ዓዲ ሓሩሽ እንዳኣተው ብዙሕ ሽግር ኣብ ልዕሊና ፍጸም ነይሩ ብዙሕ ጸገም ይወርድ ነይሩ ማለት እዩ ንኣብነት ብዕለት 19 ወርሒ 2021 ብዕለት 6 ወርሒ 4 2021 ከምኡ ኣብ ናይ 2 ወርሒ ፍልሊ ብዙሕ ግዜ ብተደጋጋሚ ለይቲ ብምምጻእ መንነቶም ዘይተፈልጡ ዕጡቃት ይሰርቁ ሰብ ይሃርሙ ጥይቱን ይትኩሱ ናብ ገዛውቲ ተኩሶም ሰባት ኣፈራሪሖም ራሽን ወይ ንብረት ኣብ ምርሳይ ዝሰርሑ ሰባት ነይሮም ማለት እዩ ብድሕሪውን ኣብ ወርሒ 7 ኣብዚ ጥቃዝ መጻናሉ ግዜ እውን ከባቢ ኣብ ልዕሊ 8 ሰባት ዝኸውን ብብርቱዕ ጉድኣት ዝወረዶም ዝተሃርሙ ነይሮም ኣብቲ ከባቢና ዝነበሩ ሕክምና ክሕከሙ ስለዘይከኣሉ ናብ ልዕል ዝበለ ሕክምና ንኽረኽቡ ተባሂሉ ክሳብ ንጎንደር ክሳብ ኣዲስ ኣበባ ዝመጹ ቁስላት ነይሮምና ማለት እዩ እዚ ሕጂ ንሕና ካብቲ ካምፕ ካብ ንወፅእ ዝረኸብናዮ ሓበሬታ እንተዳሃልዩ ኸዓ ክሳብ ዝተወሰነ ወርሒ ቴሌኮሙኒኬሽን ሰርሕ ነይሩ መስመር ሞባይላት ስለዝሰርሕ ዝነበረ መዓልታዊ ኣብቲ ማዓስከር ዝግበር ዝነበረ ጸብጻብ ይበጽሓና ነይሩ ማለት እዩ ከምኡውን እዚ መስመር ድሕሪ ምዕጻው ድማ ምስ ኣሕዋትና ዝተዋሰባ ተጋሩ ወይም ኣሕዋትና ገለገለ ሞሊቆም ናብ ዓዲ ዕርቃይ ማለት እዩ ብመልክዕ ሓዋላ ንምስራሕ ወይም ድማ ገንዘብ ዝበልዕዎ ኣዝዩ ኣበሸጋሪ ኩነታት ስለዝወደቁ حوالا نمقبل ኣብ ዝመጽሉ ግዜ ብሙሉእ ሓበሬታ ከም ዘሎ ይበጽሐና እዩ ናይ ማዓስከር ማለት እዩ مرقيتا سلومون أبزح قربا أوان زرقحكم حبريتا نيرو سخاتكم توم وكيل سدتنياتا تبا ديسابا زلهم مو مجمريا بنصور انتاي أقات يومسكي دقامل لي اوكي أبز قربا زبطحنا حبريتا زقات أما نجار انترهاليو عبرس سدتنياتات سرق خمس فتسم زلو بعل دانيال عقبازقن حيلز قف ساتين سوالو كاب معسكر معيني بعل سامي بعل أرون سوالو كاب معسكر عد حروش بعطوقات كم استوسدون كم استأسرون لعلي ورحن كل تسمون عبيت معسرتي كم زلو من معينة حجز ابن كم زي بلهم بيتسبهم كمان كريلو عبزيك له درجة كم زبطحيو زبطحنا حبريتا مالتي مرساي نبرت علو كالون بزح كالمحجي ناي آرا سرحتنياتات زنبورو عب معسكر معيني أحواتنا إن أرسل تبهال تكال نزت آيسهم نبرت يخون ويم كال مت آيسيلو نزهابهم دقوم
ትንፋስ ንምሃብ ወይም ድማ ካብ ጥሜት ንምድሓን ክብሉ ንብረቶም ብምሻጥ ስድሮም ኣብ ዕንግልሉ ዝርከብሉ ግዜ ንምንታይ እቲ ንብረት ዝተጣየስኩሞ ሸይጥኩም ተባሂሎም ክሳብ 9 ስደተኛታት ክልተ ሰሙን ዝኣክል ተኣሲሮም ነይሮም ማለት እዩ እቶም ክልተ 10,000 ከፊሎም ብወሓስ ክወፁ ከለው እቶም ዝተረፉ ድማ ክሳብ እጂ ኣብ እስር ቤት ከም ዘለው እዩ እቲ ንዓና ዝበፅሐና ሪፖርት ማለት እዩ መን ይደኣስሮም ደሎ መርጌታ መን ይደኣስሮም ደሎ እወ እዚ እጂ ንማንም ሰብ ዝጠፉ ኣይኮነን ክሳብ እጂ እቲ መዓስከር ኣብ ትሕቲ ምንታይ ከም ዘሎ ንማንም ሰብ እዚ ሕቡእ ነገር ኣይኮነን እንተኾነ ግን ክገልጾ እንተደሊኸ ግን ሽግር የለን ኣብ ትሕቲ TPLF ዘሎ እቲ መዓስከር ማለት እዩ ስለዚ እቶም ነዞም ስደተኛታትና ዝኣስርዎም ዘለው ምስቶም ሰራሕተኛታት ናይ ዓረብ ብምትሕብባር ናይ TPLF ዕጡቋት ሓይሊ እዮም ማለት እዩ አንተ ወይ እንታይ ልካን ነርካ ዝሓበሬታ ዝዳብ ከመይ ትረኽብዎ ኣለኹም መስፈልኩኻ ንኣብነት ገሊአን ምስ ኣሕዋትና ዝተዋሰባ ተጋሩ ወይ ካልኦት ንዓደርቃይ መሊቖም ድመፁ ይህቡናዮም ዝሓበሬታ ትብለን ኣለኻሞኒ እዋናዊ ሓበሬታ ኣለኩም ዶ ሕጂ ኣብዚ ግዜ እዚ ኣብ ከመይ ኩነታት ኣለዉ ኩነታት መግቦም መዓሲ መግቢ ተዋሂብዎም እቲ ዘሎ ሕፅረት ሕክምናን وحرسة نسيو موت الله نسمع لنا صاب كندير جزء حبريتها إزي قلعوا بتميت موت الله نسمع بزعباز تتقلل زي بحكمنا يكون بماي عقديمو جانا قدم زي كنتات الزمفتارو أبك معسكرنا عزيو عب الشجر زنبرن بتدقاقامي بترعلو زنبرنا قدايو انتقونا جن منهم عينة مفتحي أي ترخبون نيرو عشان قايدو عبز حجز اللوان أبور حموشة هوت 4 ህፃናትን ሓንተ ኣደን ኣብ እንዳሐርስ ወይ SMH መይተኒን ማለት እዩ ኣብ MCH ማለት እዩ ኣብ ክፍለ ሓረሳት 4 ህፃናትን ሞተ ሓንቲ ኣደን ኣብ ሓንቲ ወርሒ እዚ ያጋጥም ነይሩ እዩ ብሕፅረት ሕክምና ማለት እዩ ሕጂ ምስ ተፈጢርዎ ዘሎ ኩነታት ድማ በቲ ኣቀዲሙ ዝነበረ ባሊ ኸማም መዐቀኒ ክልካዕ ይኽእል እዩ ዝኾነ ይኹን ነፍሰ ጾራት ወይም ድማ ህፃናት حكمنا بمسان وين دما نحكمنا أقلقلوت بزي مركبهم على حيال سقاي كم زلوا تناي ماي تنكجن حج زي كون زي جمر زلوا عمت ملؤون ماي قلقالوت تم عسكرات يركب أي نبرن أي أرسز تبع التكاليو وين جوي فند زجبرو نيرو ناي تناي ماي قلقالوت زخانة يكون ماي عقدمو زي نبري حجون كنبر إلكا من معينة نجر زجمت عيقونن بحكمنا ومن جدون تكينات أبز تفتروا الأوان تعب حكمنا زنبرة مدهنيات بملو تصعينه ناب تجراي سلزعته ويندما كل زنبرة عفاوس عب حكمنا زنبرة عب تحكمنا سلزي لا نحكمنا قلقالوت بزي مركبهم أبز حلف أوان حدنا إبليبسي حمام زلوه كمتي عم مجلس زوج أنا مالتي بسنك مدهنيتو زي مركب نابنا يسنا عمرو حمام ወይም ድማ ናይ ስነ አእምሮ ጸገም ገይሩ ኣብ ጎደና ከም ዘሎ እኳ ናይ ቀረባ እዋን ዘጥሐን ሓበሬታ ኣሎ ማለት እዩ ብዛዕባ መግቢ እንተ ኮይኑ ድማ UNHCR ብትክክል ኣነ ራሽን ስደተኛታት ሂበ እየ ስደተኛ ምንም ዓይነት ናይ መግቢ ይኹን ናይ ማይ ናይ ሕክምና ጸገም ኣቃሊለ ጸገም የብሉን ዝበለ መልሲ ሂቡ ነይሩ ወይም ድማ መግለጹ ጽ ነይሩ مس لعلواي تصوعنا إثيوبيا سواء مبت كوميشن دكتور دانيال بكلا عبز تزراربنا له عبز حلفة سمون مالتيو لك خمس عينة ملسي UNHCR كم ذهبه تجليد صلنا مالتيو انت قلنا جن UNHCR هيبة زبلو زلو نحدث 3 كيلو صرناي كمود ما حانت سامنا 10 كيلو كك أب 5 سب 10 تغلطة نتبي 5 كيلوغرام شكر دما أب 5 سب زيت دما حانت 40 حدا سب نحدا تنفاس كم ذهبه زي رجوت إيفيدنس ويم دما مرتعو على مالت سلازي بتميت عزيوم كم استساقيو اتنحنا كلنا اتهزبنا راشن زوسو دما نايور حسنة رايو كابور حاملة كساب زلنا يو ورحي أب حيال زخونة تميتن صمعن نحكمنا قلقالوت بزي مركابو من كمون نايت تاكونتات مالت بليتن بقطرن مفررح خمس بصحم زلو يجو زلنا حبريتا مالتيو زحلف أوان سلاماو سلف غيركم نيركم ترعنو نغريبكم نيركم ناي سواء مسالات ناي إثيوبيا ناب دكتور دانيال بكلا مسلني انتاي قبر ملس رخيبكم انتاي عملومهم نحنا سلاماو سلفي زقبرنا يو يكون ولا اتي كاند ترعنا يصحفنا
بصحف ملكعون ملس تواهبنا له ناب UNHCR زين عنا كونكم يقبلكم زبلنا ناي سدتنيا توكالي ناب UNHCR ناب أرانينا أقربنا يتطلعنا مالتي كم توسخ جن سبعة مسلات نحنا نا إرتراويان سدتنياتات قداي بسبعونت كرأزلو قداي حدا أبا هاجركا سدتنيا يعقبك أنت دهاليخا اتي عبرس سدتنياتات زورد زلو قفعي ناي مكتتال سلطان مبتي قدنتي علوهم مالتي مغنياتو سبعو مسلات نقولو حدا سب عبرس حدا سب زفتسان قهسات يكون ناي سبعو مسلو زي مخبار يكون وين دما زورد زلو قفعي ناي متقمات وين دما تأميتم سوليشن فتح منتا قدنت لعلا عبركتو علو وزبل امنت علنا مالتي عقدمنا ونحنا اب معسكر معيني انا ابتزنبرلو طراي هيوت 4 سدتنياتات بطيت تقتيلهم مالتي وين بعطقات تقتيلهم حدا تسفى على ما رايا زعمر زبال نيرو اب 00 كباب زتقتل مالتي فيليمون رايا زتباله بساعه شومونته ساعه 9 ناي مشت ابيلو لك اب صرغيها اب وشتي ماخذ سدتنياتات ايو ميتو مالتي زون قال سليمان محمد سليمان زتبالون አለው شعاع تعالت 13 بورح شوعته زمته مالتي كمون قبر مسقل زومي كورر زتبالهم አለው مالتي قال ون نحنا عبزي كنتقصو زين دلي مخنياتو زياتهم سدروم فليطوم إلنا نقالعهم زلنا نبر زماتو مو نتعقبو زحزنا يوم አለው مخنياتو زيوم زتردو يوم أورماي بخمس معخنات زينا جن نتي إذن ولادي كرداون دليت لزيبنا زعصنا يوم نحنا زحزنا يوم بتفكر على مالتي قال عبزون كستوعل زلو ونجر عبز مودعتا نحنا زكينات قدم مجمارو كاب انداباغونا يكون ويم كاب إرترا قطتا زاتو اسايلم سيكر مالت عقبه حتتي سدتنياتات كوينو ناي سدتنيا مفلي كارد زي بلو አለው እዚያቶም እጂ አለው ዲም መይቶም ዲም ካብዚኦም ክንደይ ጸፊው አበይ ተሰዊሩ ምንም ነገር ክትፈልጥ አይተፈልነኻ ምክንያቱም ንሕና ነቅርቦ ዘለና ጸብጻብ እቲ ስደተኛና ሬጅስትሬትድ ዝኾነ ዝተመዝገበ ስደተኛታት ጥራይና ጸብጻብ ንገብር ማለት እዩ ከምኡውን ኣብቲ ጥርዓና ዘተናዮ ቅድሚ ገለ ኣዋርሕ ኣብሽረውን ልክ زمتو بكوبلستون تشفشفهم زمتو حوات شموم بتصحنا علوي مالتيو كابوم هون هاديموم مصيوم ابتي زنبرنا ابتي ورحي شوعته مالتيو ناب معسكر مع عين زاتو قالهم ذهبون علوي ندحننتهم كبل شموم ايتقسومني كبيرهم زمتو سبات علويم هجي كاب حنصاص كاب شملبا كاب شره كاب قداماي كوينات وصيلهو يلو دحننت كركبي يلو كانا غزي دما عم عينن عب عد حرشن ازي شجر زي حليفو خصنحو بتذكر بعيني سبب بمخانو سب كبر غيرو بزفطورو እግዚአብሔር አምላክ እዚ ሁሉ ነገር ሽግር ክረክብ እማሃ ስደተኛ ዕቁባ ክረክብ ኢሉ ኣብዝመጸሉ ሃገር ዕቁባ ክስን ብጣዕሚ ኣብ ትሕቲ ንግምቶ ኮይኑ ጸኒሕና እዚ ኣብ ርእስና ዝፍጸም ዘሎ ኩነታት ማለት እዩ እዚ ኩሉ ተመርኪስና እዚ ጥራዓን እዚ ናብ ዝተፈላለየ ኤምባሲታትን ናብ ኤውሮጳዊ ሕብረትን ናብ ኣፍሪካዊ ሕብረትን ኣብ ኢትዮጵያ ዝርከቡ ናብ ሰብኣዊ መሰላትን ናብ ኢንተርናሽናል ሬድ ክሮስን ካልኦት ኤምባሲውን ከሳብ 6 ዝኾነ ኤምባሲታት بملو طرعنا ابطحنا نيرنا مالتي كينوري خاصق مبال زخونه فتح كجبر اي تقالن عالم ما قرب انتي ملس تواهبكم بصحف تواهبكم ملس دلو بفلاي كابتم دملكتم يعني سيارن اتم اران ابز ساعات زي توهبنا مرسي انت دحاليو لك UNHCR مليسلنايو ابتي بقالو زملسلنا غيزي حساب زي ناتي سلطان ايكونن سدتنياتات كابت زلو بوتا نموصا ناتنا مانديت ايكونن زبل ملسي ملسيو كالا غيزيم سلاماو سلفي كمز تقدح عبدق وصي زهابو ملسن تاليون مس منغستي اثيوبيا حبابيرنا نسرح لنا زبل ملسيو هيبو مالتي انت قونا جن بتصحف زتوهابنايو ملس انت دحاليون اب قربا اوان كنوصومينا زبل مرسي توهيبنا له مالتي نحنا نسدتنياتات كابت زلو بوتا نخيوص زخلكلكم زلو اكان من يعبرهلنا مخنياتو اتي عالماوي عالم لخاو زخونه ناي حق سدتنياتات سدتኛ ዘለዎ ቦታ ናይ ፒናት ዞባን ተቆይኑ ካብኡ ይውጻ ዝብል ወይም ማዓስከር ናይ ምቅያር ግቡ መሰል አቀሚጥሎ ማለት እዩ እንተኾነ ግን መን ይዝኸላኩም ዘሎ ኣብ ዝበልናዮም ጊዜ ወይም ድማ ኣብ ዝተመለሰልና መልሲ ንሕና መንግስቲ ኢትዮጵያ ኣይከላምናን መስመራራሓት ፒኤልኤፍን ስደተኛታት ንኽነውጽ
ኣፍቂዶምና እዮም እንተኾነ ግን ንእሽተይ ዘይወዳእና እያ ነገር ኣላ እሞ ተጸበዩ እዮም ኢሎምና እታ ተጸበዩ ትብል ዘላ ክንደይ እያ ትበሃል ግን ቁርጽ ዝኾነ መዓልቲ ኣይተዋሃበናን ልክዕ በዚ መንጽር እዚ ድማ ኣብ ርእሲ ስደተኛታትና ጥሜት እንዳወረደ ጉይላ በጽቢጾም ክሳብ ምስታይ ወይም ድማ ቆጽሊ ሞሪንጋ ክሳብ ምብላዕ በጽሖም ኣለዉ ማለት እዩ ልክዕ በዚ ሽግር እዚ ክትሪኦ ከለኻ UNHCR ዝኣኽሎ ጻዕርን ስደተኛታት ካብቲ ዘለዎ ናይ ኩናት ዞባ ንምውጻእ ይሰርሕ የለን ክትኽእል ኢኻ ማለት እዩ እቲ ክትጉዕዝሉ ዝተሓሰበ ቦታ እውን ሕጂ እውን ነሱ ናይ ኩናት ቦታ ኮይኑ እዩ ስደተኛ ኣብ ከምዚ ቦታ ኣቐምጡኒ ኢሉ ናይ ምምራጽ ስልጣን የብሉን እቲ መንግስቲ ኣብዚ ቦታ እዚ ውሕስነት ኣለዎ ኢሉ እንተዳ ኣቐሚጥካ ምንም ነገር ትብሎ ነገር የብልካ ንስኻ ማለት እዩ ነቲ ሓበሬታ ኣነ ሕጂ እቲ ሓበሬታ ክፈልጥ ደልየ እቲ ክትጉዕዝሉ እዩ ዝተባህለ እቲ ኣብ ክልል ኣምሓራ ዝስራሕ ዝነበረ እሱ ናይ ኩናት ቀጠና ኮይኑ ኣሎ ሓቀይ እቲ ሓድሽ ማዓስከር ኣብ ሰሜን ጎንደር ዳባት ዝተባህለ ቦታ እንዲዩ ዝስራሕ ዘሎ ኣብ ዝሓለፈ እዋን እውን ኣራ መግለጹ ጽሎ ብዛዕባ እቲ ቦታት ማለት እዩ ክሳብ 244 ዝኣኽሉ ስደተኛታት እውን ከም ዘሎ ተዛሪቡሎ ሓቀይ በዚ መንገዲ ዝመቲኻ ሰብ ክሳብ ዝነበሮ ንሕና ናብ ዳባት ወፂና ማለት ንዘላለም ክንቅመጥ ማለት ኣይኮነን ካብኡ ናብ ሳልሳይ ሃገር እንወጻሉ መንገዲ ንኽፍጠረልና ኢና ኣቐዲሙ ግን በቃ ካብቲ ዘለዎ እኽሊ ክበጽሖም ዘይክእል ማይ ክበጽሖም ዘይክእል ናይ ሕክምና ረድኤት ክበጽሖም ዘይክእል ዘሎ ቦታ ግድነት ንኽወጹ እዩ ዘሎ ናትና ቀንዲ ኢል ማለት እዩ UNHCR ኣብ ዛዕባ እቲ ናይ ቀረብ ናይ መግቢ እዚ ስኹም ትብልዎ ዘለኹን UNHCR ዝብሎ ዘሎም በበይኒ እቲ ሓበሬታ ኣበይ ደሎ እቲ ሓቂ እወ እቲ ሓቂ ልክዕ ንሕና እዚ ሓቂ እዚ ንኸረጋግጸልክ እንተዳደሊኺ ኣብ ዝሓለፈ እዋን ቅድሚ 2 ሰሙን 6 ካብ ማዓስከር ብዓይኒ 3 ድማ ካብ ዓዲ ሓርሽ ንሰሙን ዝኣክል መንገዲ ብጽምዕን ብጥሜትን ተጓዒዞም ናብ ዳባት ዝኣተውሉ እዞም ሰባት እዚኣቶም ብዝሃቡና ሓበሬታ ከዓ ብትኽክል ማለት እዩ ኣብ ደገ ዘሎ ህዝቢ እውን እኮ ፈልጥ እዩ ሓዋላ እኮ ይሰድድ ኣሎ ሓዋላ ይሰድድ ኣሎ ናብ ቤተሰቡ ሓዋላ ይሰድድ ኣሎ ልክዕ ሓዋላ ክሰድድ እንከሎ ድማ እቶም ሓወልቲ ክቅበሉ ኢሎም ዝመጹ ክንደይ ራሽን ከም ዝተዋሃቡ ካብቲ ናትና ህዝቢ ኢና ነዚ ጉዳይ እዚ ክነረጋግጾ ኸኢልና ማለት እዩ ካብቶም ብጽምዕን ብጥሜትን ሰሙን ሙሉእ ተጓዒዞም ናብ ማዓስከር ዳባት ዝኣተው ናብ ኣዲስ አበባም ዝኣተው ኣለው ካብዚኦም ድማ ተሓቅም ክነረጋግጽ ክኢልና ኢና ማለት እዩ UNHCR ድማ እዚ ሂቤ እየ ማለት እዚ ስኹም ዝበልኩሞ እዩ ሓሶት ዝበሃል እንተኮይኑ ፊት ንፊት ተገጣጢምና ንኽንራኸብ ንሕና መሰልና ንሓትት ኣለና ኢና እሱ ሓሶት ምዃኑ እቲ ሂበ ዝበሎ ልዕሊ 3 ኪሎ ካልእ ከም ዘይሃበ መርትዖ ሒዝና ኣለና እቲ ሓሶት ዝብል ኣካል እንተሃሊ ድማ ፊት ንፊት ተቀራሪብና ክንዛረብ ከም ንኽእል ንሕና መርትዖና ሒዝና ከም ንዛረብ ዘለና ከረጋግጸልኪ ይፈቱ ማለት እዩ ኣብታ ዓንተ ወይ ዝሓለፍናያ መልሰካ መርጌታ ሰሎሞን እቶም ዝቕተሉ ዝጭወዩ ዘለው ኤርትራውያን ስደተኛታት ብምንታይ እዮም ዝምረጹ ዘለው ስኢሎም ሃንደበት መጽዮም ድዮም ዝቐትልዎምን ዝጨውይዎምን ዘለው ዋላ መሪጽካ ወይ ካልእ ፖለቲካዊ ምኽንያት ብዘለው ወይ ክሲ ሎዲ ወይ ካልኦት ሕሊፎም ስለ ዝሃብዎም ድዮም እንታይ እቲ ምኽንያት እቶም ግዳያት ኮይኖም ዘለውስ ብምንታይ ኢልኩም ትግምትዎ ነገር ኣሎ ዶ ኣብዚ ቀረባ እዋን ኣብ ቅትለት ናይ ገብረ መስቀል ዞሚ ዝበጽሓና እንተዳሃልዩ ከም ጭቡጥ ማለት እዩ ከምኡውን ምእሳር ናይ በዓል ዳንኤል ዕቁባስ ግን ናይ ኃይለ ዝግፍ ሳጼንን ብጭቡጥ መንገዲ ክንዘራረብ ንኽእል ኢና ማለት እዩ ንገሊኦም ናይ ህግደፍ ተሓባበርቲ ኢኹም ብምባል እዮም ተኣሲሮም ዘለው ናይ ህግደፍ ተሓባበርቲ ኢኹም ንስርዓት ህግደፍ ትድግፉ ኢኹም ዝብል ብኣዘራርባ ወይም ድማ ኣተዓሳስባ እዚ ክግበር ዝኸኣለ ድማ ኣብ ውሽጢ ማዓስከራትና ንሕና እቲ ናይ ስደተኛ ቦታ ብትኽክል ናይ ኤርትራውያን ስደተኛ ቦታ እዩ ይበሃል እምበር ኣብ ውሽጥና ዘይቁኑዓት ስደተኛታት ማለት ብቋንቋና ብባህልና በካይዳና መሲሎም ዝኣተውና ብዙሓት ዘይቁኑዓት ስደተኛታት ልክዕ ኣብ ውሽጢ ማዓስከር ኣለዉ እዮም ስለዚ እዞም ሰባት እዚኣቶም ድማ ብጥቆማ ገይሮም ከም ዘተሓዝዎምን ከም ዘቕተልዎምን ጭቡጥ ዝኾነ መርትዖ ኣለና ማለት እዩ ነስማቶም ዝኣክል ግን ሕጂ ክጠቅስ ኣይክእልን እየ ብትኽክል ግን ካብቲ ውሽጢ ዝፍጠር ዘሎ ጥቆማ እዮም እዞም ሰባት እዚኦም ኣብ ሓደጋ ዝወድቁ ዘለዉ ከምዚ መግለጺኻ ዘይቁኑዓት ማለት ትግራዎት ኣብቲ ማዓስከር ኣለዉ ዲኻ ክትብል ደሊኻ መርጌታ ሰሎሞን ፀገም የብሉን እዚ ማለት ቀዳማይ ሚኒስተር ኣብይ ኣሕመድ እውን ኣብ ዝሓለፈ እዋን ኣብ መግለፂ ውፅይዎ ነይሩ
نحنا أربعة ናይ ኤርትራውያን ስደተኛታት ካምፕታት ማለት እዩ ዘይኩኑ ዓት ስደተኛታት ዝብል ዘለኹ ኤርትራውያን ዘይክንሶም ትግርኛ እንዳተዛረቡ ብባህልናውን ሓደ ባህል ስለዝኾና ብባህልናን ብቋንቋናን በካይዳናን መሲሎም ዝኣተው ኣብ ውሽጢ ዝሮገባ ዝተባሃሉ ወይ ድማ ዝሮገብ ዝኾኑ ኣካላት ኣለው ክሳብ እጅ ማለት እዩ ክሳብ እጅ ኣብ ማዓስከር ውሽጢ ኣለው ንናይ ደገ ምኻድ ዕድልናውን ክሳብ እጅ ክስረቕ ጸኒሑ እዩ እዚ ጉዳይ እዚ ማለት እዩ ስለዚህ እዚ ንማንም ነገር ንማንም ሰብ ዝኽወል ኣይኮነን እዚ ኸ ናይ ዳታ ምጽራይ ይገበረልና ኣብ ውሽጥና ዘይኩኑ ዓት ስደተኛታት ብዙሓት እዮም ዘለው ኤርትራውያን ዘይኮኑ ብሽም ኤርትራውያን ኢና ኢሎም ዝኣተው ስደተኛታት ብዙሓት ስለዘለው እዚ ነገር እዚ ንኽጻረየልና ብዙሕ ግዜ በኣኼባ መልክዕ ብጽሑፍ መልክዕ ኣቅሪብና ነይርና ኢና እንተኾነ ግን ክሳብ እጂ ዝተገብረ ፍታሕ የለን ኣብ መንጎም እዚ ነገር ዝክስራሓሉ እንዳተዓስበ ከለኻ እዚ ኩነታት እዚ ክፍጠር ክኢሉ ማለት እዩ ለምቕና ከምዚ ክንዕዘቦ ዝፀናሕና ብፍላይ እዚ ኣብ ሊብያ ኣብ ልዕሊ ኤርትራውያን ስደተኛታት ዘጋጠመ ብዙሕ ዓለማዊ ኣቓልቦ ረኺቡሎ ብኣንጻሩ ግን እዞም ኣብ ማዓስከራት ዝነብሩ ዘለዉ ኤርትራውያን ብዙሓት ኣዝዮም ዝተዓፃፀፈ ቁፅሪ ከምዚ ናይ በዓል ሊብያ ተሃለዋቱን ካብኡ ዝሓይሽ ኣይኮነን ከምዚ ትነግረኒ ዘለኻ እሞ ከምቲ ዝግባእ ግን ኣቓልቦ ኣይረኸቡ እንታይ እቲ ምኽንያት ኣብዚ ኣነ ዝብል ክልተ ነገር እዩ ምኽንያቱ ሓደ እቲ ስደተኛ ኣብ ሓያል ሽግር ከም ዘሎ ብምሉእ ትደገ ዘሎ ህዝቢ ይፈልጥ እዩ ብኸመይ ኣረጋጊፅካ እንተዳ ኢልክኒ ሓዋላ ይሰድድ ኣሎ እዩ ናብ ህዝቡ ማለት እዩ እቲ ሓዋላ ዝሰዶ ዘሎ ኸማን ሓደ ኣፍልጦ ኣነ ክህቦ ዝደሊ ማለት እዩ ሓደ 10,000 ብር እንተዳ ተሰዲዱ ናብ ቤተሰብካ ናብ ቤተሰቡ 5,000 ብር እዩ ዝበፅሖም ኣብዚ ነፍሶም ዝሓኸኹ እግዚአብሔር ሃይማኖት ዘለዎም ዝፈርሑ ብትክክል ዝፍርቅ እዚ የብፅሕሎም እዮም ገሊኦም ድማ ይጥለሙ ኣለው ገሊኦም ድማ ምስተዋሃቡ ክርስቶስ ዝተባሃለ ሓዋላ መፂዎሎሞ ሎማ ዓንቲ ምሸት ናብኡ ኸይድካ ስርቂ ዝፍጠረሉ ኣካይደ ክይድ ኣሎ ሰለስተ ዓይነት ስቃይ ኣብ ናይ ሓዋላ ኸማን ይረኽቡለው ማለት እዩ እዚ ሽግር እዚ ከም ዘሎ ይፈልጡ እዮም ብምሉእ ኤርትራዊ ይፈልጥ ዝብል እምነት ኣለኒ ካልኣይ ግን እንታይ ክብል ደልየ መሲልካ ኣብዚ ዝንቡዕ ሓበሬታ ዝመሓላለፍ ኣሎ ማለት ንኣብነት ኣነ ግልጽ ኣቢለ ክዛረብ ዝኽእሎ ኣብ ኣሰና ቴሌቪዥን ዝመሓላለፍ ዘሎ ወይም ድማ ኣብ ናይ ኣሰና መተሓላለፍ ዝመሓላለፍ ዘሎ ነገር ብትክክል ብዩኤንኤችሲአር ይኹን ብኣሰና ዝተዛብዐ ሓበሬታ ብናይ ዩኤንኤችሲአር ከምቲ ዝበልኩ ናይ ራሽን ክንዲ ዝበፅሕውን ዝበሃል ሓሶት ምዃኑ እነግረክ ኣለኹ ማለት እዩ ብናይ ኣሰና ንሰምዖ ዘለና እንተዳሃሊኻ ዝተዛብዐ ሓበሬታ ምክንያቱ ካብ ሓቂ ዝረሓቐ ሓበሬታ ይበፅሕ ኣሎ እዩ ብትክክል ማለት እዩ እዚ ድማ ምስ በዓል ጎይቶኦም ገብረ ጻድቃን ምስ በዓል ተስፋይ ኣጽባሃ ኣማኑኤል ኢያሱ ዝገበሮ ቃለ መሕትት ብዝሰማዓናዮ መንገዲ ካብ ሓቂ ዝረሓቐ እዩ ምናልባት እቲ ህዝብን ብኸምዚ ተዛብዐ ሓበሬታ ኣይናዩ ተሓቂ ምርግጋእ ሲኢኑ ኣብ መንጎ ጠጠው ኢሉ ድምፁ ከስምዕ ኣይከኣለን ዝብል ናተይ ግላዊ ሓሳብ ኣለኒ ማለት እዩ እንተኾነ ግን እቲ ብትክክል ኣብ ርእሲ ኤርትራውያን ስደተኛታት ኣብ ሊብያ ዝቕመጡ ዘለዉ ኣሕዋትና ዝተፈጥሮ ዘሎ ሽግር ወይ ድማ ዘጋጥሞም ዘሎ ናይ ሞት ይኹን ናይ ኩሉ ስቃይ ካብቲ ሞት ጀሚርካ ክሳብ ትዝተሓተ ካብ ከቢድ ስጋብ ትዝተሓተ ሽግር ዝበፅሖም ዘሎ ብጣዕሚ ይስማዓና ንሕናም መሪር ሓዘንና በዚ መንገዲ እዚ በዚ ሰዓት እዚ ክገልጽ ፈል ኣብዚ እውን ድምፅና ንክነስምዕ ኣለው ምሳና ዝንቀሳቀሱ ወይ ድማ ንፉዓት ኤርትራውያን ኣለው ሰላማዊ ሰልፊ ንምውፃእ ኣብ ምፍቃድ ከም ዘለው በዛ ኣጋጣሚ እዚ ክሕብረክ ፈቱ ማለት እዩ ንሕናም ስለ ናይ ሊብያ ስደተኛታት ብትክክል ይስማዓና እንተኾነ ግን እዞም ልዕሊ 24,000 ዝኾኑ ዘለው ኤርትራውያን ኣብ ማዓስከር ቢዓይንን ዓዲ ሓርሽን ዝርከቡ ዘለው ምእንቲ እዚኦም ኢልካ ሰላማዊ ሰልፊ ዘይምውፃእ ምእንቲ እዚኦም ኢልካ ድምፂ ዘይምስማዕ ግን ብጣዕሚ እዚ ኣብ ተኸባቢ ዘለኹም ወይ ድማ ኩላኹም ኣብ ደገ ዘለኹም ኤርትራውያን ሕጂ እውን ማይ ሓለፎን ምእንቲ ዝስቃይ ዝረክብ ዘሎ ህዝብና ወይም ስደተኛ ኤርትራዊ ድምፂ ክኾኑና ኢና ንላቦ ብጣዕሚ ማለት እዩ ስጋብ እጅም ከምዚ ድምፂ ዘይኮኑሉ መንገዲ እንታይ እዩ ኣብ ዝብል መንገዲ ብጣዕሚ ንዓይውን ዝገርመኒ ነገር እዩ ንሕና ግን ኣብዚ ሓደ ነገር ከፍልጦ ዝደሊ ኣነ ፖለቲከኛታት ኣይኮነን ናይ ማንም ደገፍቲ ይኮነን ናይ ማንም ተቃዋምቲ ይኮነን ንሕና ካብ ናይ ፖለቲካ ኢሹ ነፃ ዝኾና ስደተኛታት ኢና ምንም ነገር ክንገብር ዘይንኽእል ህይወትና ከማን ክነድሕን ዘይንኽእል ኣብ መንጎ ክልተ ሓይልታት ማለት ትክክል እቲ ካምፕና እኳ ብሓይልታት ትግራይ ተቆጣፂሩ እንተዳ ሃለወ ማለት እዩ ግን እዚ ኣብ መንጎ ክልተ ሓይልታት መንግስቲ ኢትዮጵያን ኣብ መንጎ ሓይልታት ትግራይ ዝተፈጠረ ኩናት
ንዓና ንኤርትራውያን ስደተኛታት ምንም ነገር እንተርፎ ጉዳትን ክሳራን እንተዘይ ኮይኑ ኣቀዲሙ ኣብ ሽመልባን ኣብ ሕንጻጽን ብዙሕ ኣስካኻይ ነገራት ሞት ተፈጺሙ እዩ ዓመጽ ተፈጺሙ እዩ ክንደይ ዓይነት ስቃይ ተፈጺሙ እዩ ብትክክል ነዚ ተፈጺሞም ድማ ብስነ ልቦና ተሃስዮም ክሳብ እጂ ኣሕዋቶም ኣቦታቶም ኣዴታቶም ደቆም ዝቀበሩ ምንም ዓይነት ሓለፋ ክግበረሎም ኣይረኣናን ኩሉ ይንዓና ዝሃስየና ዘሎ ኣብ ደገ ዘሎ ኤርትራዊ ሓውና ስደተኛ ድምፁ ብዘይ መስማዕ ይሃስየና ኣሎ ኣብዚ እውን ዩኤንኤችሲአር ይኹን ኣራ ይኹን ኣብዚ ዘለውን ምእንትዞም ብስነ ልቦና ዝተሃስዩ ኤርትራውያን ኣሕዋትና ምእንትዞም ዝተፈናቀሉ ኤርትራውያን ኣሕዋትና ምንም ዓይነት ዝተገብረ ነገር የለን ዓጋቢ ዝተባሃለ ዝተገብረ ነገር የለን ስለዚ ንሕና ብሓዋትናን በዞም ኣብዚ ንስደተኛታት ክንዕቁብ ኢና ዝተባሃሉ ትካላትን ንሳቀለና ኣብ ከቢድ ሽግር ከም ዘለና ድማ ክገልጽ ፈቱ ማለት እዩ መርጌታ ሰሎሞን ካብዞም ሕጂ ብዝቀረባ እዋን ድመፁ ከተራኽበና ትኽእሎ ብቐጥታ ብዛዕባ ዘሎ ኩነታት ካብኦም ቀጥታ ሓበሬታ ክረክብ ስለ ዝደለኹ እየ هو አለው ካብዞም ክልተ ሰሞን ናብ ቅድመ ክልተ ሰሞን ናብ ዳባት ዛተው ስደተኛታት እጁን ኣብ አዲስ አበባ ከምኡን ቀጥታ ናብ አዲስ አበባ ዛተው ስደተኛታት ማለው እዮም ግን ተኾነ ግን ዝኾነ ነፍሰ ስጋት ስለዘለዎም በትክክል እዩ እግዚአብሔር ክፈጥረና ኩሉ ሓደ ጌሪ ፈጢርና ንሕና ንሓደ ሰብ ብዓይኒ ፖለቲካዊ አካይዱ ደይኮነት ብዓይኒ ሰብአውነት እንዲክንጥምቶ ዝግባና ለካ ድማ ኣብዚ ህዝቢ ተመቃቂሉ እግዚአብሔር ሓደ ጌሩ ፈጢርና እንከብከ እቲ ህዝቢ ተመቃቂሉ ስለዘሎ ይሄ ተሓደ ደጋፊ እዚ ተሓደ ተቃዋሚ እንዳተባልካ ምትሕንሕናን ማለት ዝኾነ ምግብዕባ ምፍርራሕ ብዙሕ ፈተነ ይተኻይዱ አባና ከይተረፈም ብዙሕ ፈተነ ይዝካየድ ደሎ ኣብዚ ከተማ አዲስ አበባ ማለት እዩ እንተኾነ ግን እዚ ዕላማ እዩ ኤርትራዊ ስደተኛ ዝበጽሖ ዘሎ ሓቂ ዝበጽሖ ዘሎ ሽግር ኣነ እንተ ዘይተዛሪበ ዝበጽሖ ዘሎ ሽግርን ሓቅን ሰሚዑ እቲ ኣብ ደገ ዘሎ ኤርትራዊ ድማ ንማሕበር ተራድኦ ከምኡውን ንማሕበረሰብ ዓለም ሽግሩ እንተ ዘይስሚዑ ሶሉሽን ክመጽእ ኣይከልን እዞም ሰባት እዚኣቶም ድማ ዝኾነ ይኹን ናይ ጸጥታ ጸገም ስለዘለዎም እዮም ፍቃደኛታት ዘይኮኑ ስለዝኾኑ እንተ ዘይኮይኑ ብሙሉ እቲ ኣብ ርእሲ ስደተኛ ዝበጽሐ እዋናዊ ኩነታት መን እንታይ ይገብር ኣሎ ኣብ ማዓስከር ኩሉ ንድሕንነት ነቲ ስደተኛታት ክንብል እኳ እንተ ዘይተቀስናዮ ብትክክል ናብ ዝምልከቶ አካል እንዳቀረብና እንዳሰራሕና ኢና ንኸይደልና እዞም ሰባት እዚኣቶም ግን ኣብ ፍቃደኛታት ዝኾኑሉ ጊዜ ኣብ ዝመጽእ ርክብና ከቅርበልኪ ይፍትኒ ማለት እዩ هراي يا قنيلي مرقيتا سلومون تسماريام كالزرسع كيت تزي هاليو اتا تقولوا الحبريتا نايزالو معلتي تنقرنا زلخا اب إثيوبيا بفلايك اب تግራይ زلو ኤርትራውያን ስደተኛታት ልዕሊ 20,000 ኤርትራውያን ስደተኛታት ኣብ ጥሜትን ኣብ ዓጽቦን ኣብ ሞትን ኣብ መጮይትን ከም ዘለው ሕክምና መግቢ ኩሉ ዓይነት ሕጽረታት ኩሉ ዓይነት ማሕበራዊ አገልግሎታት ተዓጽይዎም እቲ በሐዋላት ስደደሎምን ዳርጋፍ ገሊኡ ፍርቁ ይወሃቦም ገሊኡን ይጥሎሙ ገሊኡን ይስረቁ ትብላለኻ ወላ ሓንቲ ተስፋ ዘለዎ ሓበሬታ የለን እዚ ነገር እዚ ከዓ ዓለማዊ አቃልቦ ክረክብ ነዞም ኤርትራውያን ካልኦት ድምጽ ኾንዎም አተሐሳሲብ ካለኻሞ ከምዛ ዘለዎ ካሕልፋ እታ ናትካለቦ ካልእ ተዘይ ሓሊ ኹንዲና ኣብ መወዳእታ ክብላ ዝደሊ ማለት እዩ ናይ ኤርትራውያን ስደተኛታት በቲ ቁኑዕ መንገዲ ወይ በቲ ሓቃዊ ዝኾነ መንገዲ ገዲፎም ብኻልኣዊ መንገዲ ዋላ በቲ ዘይቁኑዕ መንገዲ ዘመሓላልፉ ዘለዎ ከም በዓል ቲቪ ኣሰና ክግሰጹልና ንደሊ ብጣዕሚ ክእረሙልና ንደሊ ንሕና ስደተኛታት ዳንበር ፖለቲከኛታት ኣይኮናን እዝና 24,000 ህይወት ድማ ብዓይኒ ሰብአውነት ንኽርአ ኣብ ውሽጥን ኣብ ደገን ዘሎ ኤርትራዊ ኩሉ ስደተኛ ምእንቲ ሕዋቱ ደው ክብል ክስለፍ ነቶም ኣብ ሊብያን ከምኡውን ነቶም ኣብ ማዓስከር ሚዓንን ዓዲ ሓርሽን ዘለው ሕዋትና ድማ ብዓቢኡ እቲ ሰማይን ምድርን ዝፈጠረ እግዚአብሔር አምላኽ መዋጽኦ ክፈጥረሎም እንዳተተምነኹ ኩሉ ኤርትራዊ ሓቂ ይፍለጥ ሓቂ ፈሊጡ ድማ ኣብ ጎን ሕዋቱ ጠጠው ይብል ክብል ፈቱ መርጌታ ሰሎሞን ተሰማርያም ንዝሃብከን ሓበሬታ የቀኒየለይ ክብረት ይሃበለይ እዋናዊ ሓበሬታ ኣብ ትረኽበሉ ክረኽበካ ክፍትኔ እስኻውን ከምዛ ናይ ሎሚ ቴክኒካዊ ጸገማት አጋጢማትና ብዙሕ ግዜ ዝተኸላለፈትና ተስፋ ከይቆረጽካ ረኸበናኻ ሓድሽ ሓበሬታ ተልዩ ክንጽበየካ ኢና ንሎሚ ግን ኣብዚኣ ክንውዲ ኢና ደጊመ መስግነካ
ክቡራት ሰማዕት ሬድዮና መስመር ጌታ ሰሎሞን ተስፋ ማርያም ዝገበርክዎ ብዛዕባ ማዕስከር ስደተኛታት ኢትዮጵያ ብፍላይ ካብ ትግራይ ዘለው ኤርትራውያን ዝምልከት ኣብ ዝተወዲዩሎ ተቋፂርኩም ኣይበለና ዳግም ክንራኸብ ኢና ሰላም ቅነ إذاعة الرنا الدولية صوت أريتري مستقل راديو إيرنا ناصا دمص إرتراويان